ዓንኬል ጥበብ። ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልቲ መደበይ ዓንኬል ጥበብ? እዚ ንኡስ መደብ ኣብ ህያብ ኢንተርቴይንመንት ዝዳሎ ንኡስ መደበይ እዩ። ንሎማዓንቲ እምበኣርከስ ከምቲ ኣብ ዝሓለፈ ብኻልእ ትሕዝቶ ዝመጻእኹ፣ ሕጂ ድማ ብፍልይ ዝበለ ትሕዝቶ እየ ናባኹም መጺአ ዘለኹ። ንሱ ድማ እተን ኣብ ኢንተርናሽናል ፊልም ኣዋርድስ ዕዉታት ዝኾና ፊቸር ሙቪ ናይ ኤርትራ እንመን እየን? ዓንኬል ጥበብ። ብቐዳማይ ደረጃ ተሰሪዓ ዘላ ፊልም ትዕግስቲ እያ። The winner, and I'm gonna have a hard time with this, Ibarak Kudus and Berhe Gebru for Tigisti. ሓንቲ ዘላትኒ ንስኺ ኢኺ። ብንብዓትን ብሓዘንን ዝምለስ ነገር የለን። ስድራና ከኣ ነቢዕና ኣይንመልሶም። ፊልም ትዕግስቲ ኣብ ናይ ሕቡራት መንግስታት ኣሜሪካ ብሂስተን ዝፍለጥ ውድድር ተሳቲፋ ከም ዝነበረት ይፍለጥ እዩ። እዛ ፊልም እዚኣ ኣብ ማሕበራዊ ህይወት፣ ብፍላይ ድማ ማሕበራዊ ህይወት ናይ ኤርትራ እትገልጽ ኮይና፣ ብ2012 ድማ ናይ ጎልድ ረሚ ኣዋርድ ሽልማት ክትረክብ በቒዓ ኣላ። እዛ ፊልም እዚኣ ንመበል 45 ግዜኡ ዝካየድ ኣብ ዝነበሩ ልዕሊ ኣስታት 2000 ዝኾኑ ካብ ዝተፈላለዩ ሃገራት ዝተዋጽኡ ፊልምታት ተሳቲፋ እያ ነዚ ዓወት እዚ ክትጓናጸፍ በቒዓ። Best Theatrical Feature Film Award and Best Foreign Film Award ድማ ዕዉታት ክትከውን ክኢላ ኣላ። ስለዚ ነዚ ክልቲኡ ኣዋርድ ሽልማት ክትዓትር ዝኸኣለት በኹሪ ስራሕ ናይ ኤርትራ ፊልም እያ፣ ፊልም ትዕግስቲ። ብገምጋሚት ኮሚተ ፊልም ናይ ኤርትራ እውን ብግዜኣ በዓልቲ ሰለስተ ኮኾብ ወይ ድማ ሰለስተ ጽሩራ ክትዓትር ዝበቕዐት ስራሕ እያ። ብደረጃታት ዛንታ፣ ምውሳእ፣ ምምስሳልን ምቅናን፣ ሲነማቶግራፍን ኣርትዖትን ዝሓሸ ሚእታዊት ክትሓፍስ ብምኽኣላ በዓልቲ ሰለስተ ኮኾብ ክትከውን ኣኽኢልዋ። እዛ ፊልም እዚኣ ብቢንያም ፍስሓጽዮን ጸሓፊ ዛንታ ወይ ድማ ስክሪፕት ራይተር ንብሎ ክኸውን እንከሎ፣ ደራሲ ናይታ ስራሕ ራይተር ድማ ብርሃነ ገብሩ ይበሃል ማለት እዩ። ነታ ስራሕ ብስእላዊ መንገዲ ምስሊ ክህልዋ ዝገበረ ድማ ዳይሬክተር ዳንኤል ተስፋማርያም ሜዙራ እዩ ዝኸውን ዘሎ። ኣብዚ ግዜ እዚ ዓብላልነት ናይ ዳይሬክተር ዳንኤል ተስፋማርያም ሜዙራ ብዝለዓለ ጎሊሑ ኣብ ዝረኣየሉ ዝነበረ፣ ብሉጻት ስርሓታት እውን ናብ ህዝቢ ብምዝርጋሕ ኣብ ዝፍለጠሉ ዝነበረ ግዜ፣ ካብተን ንሱ ዝዘርግሐን ስራሕ እታ ብቐዳማይ ደረጃ እትጽዋዕ ፊልም ትዕግስቲ እያ። በቲ ዝገበሮ ናይ ዳይሬክቲንግ ኣስተዋጽኦ ድማ ክሳብ ዓለም ለኻዊ ሽልማት ክትረክብ ከኽእላ ክኢሉ ማለት እዩ። ኣብዛ ስራሕ እዚኣ ተዋሳእቲ ብሉጻት ተዋሳእቲ ናይ ሃገርና እዮም ሱታፌኦም ኣረጋጊጾም። ከም በዓል ሳሮን በረኸት፣ መረብ እስቲፋኖስ፣ ሳልሕ ስዒድ፣ ዮናስ ወልዱ፣ ኣምለሶም ኣብርሃ፣ ንግስቲ ሃብቶም፣ ውዳሰ ገብረንጉስ፣ ግርማይ ገብረልኡል ወዲ ምዘሮ፣ ርግኣት ተኽለን ካልኦት ዓበይቲ ስነጥበባውያን ናይ ኤርትራ ከተሳትፍ ክኢላ እያ እዛ ፊልም እዚኣ። ስማዕ እንዶ ንስኻ። እምበኣርከስ ነዛ ፊልም እዚኣ ንኽትከታተሉ ኣብ ኩዱስ TN ፊልምስ ዩቲዩብ ቻነል ተዘርጊሓ ንረኽባ። ኣብዚ ቻነል እዚ ኣቲኹም ነዛ ፊልም እዚኣ ተኸታተልቲ ክትኮኑ ንዕድመኩም። ስለዚ ብቀዳማይ ደረጃ ዕውትቲ ፊቸር ፊልም ናይ ኤርትራ ብኣህጉራዊ ደረጃ ፊልም ትዕግስቲ ምንባራ ይዝከር እዩ። ዓንኬል ጥበብ። ኣብ ካልኣይ ደረጃ ሒዛ ደላ ድማ ፊልም ኣቕላስ እያ ክትከውን። ጉዕዞ ንኢትዮጵያ ኣዲስ ኣበባ። ንዓይ እኳ እዛ ሰዲድናያ ዘለና እኽል ትመስለኒ። ንምክትታል ሓንቲ ጥዕም መስለኒ። ጽቡቕ። እዛ ሰብ እዚኣ ጸሓፊት ገበን። እሞ ጽቡቕ። እዚ ቀሪቡ ዘሎ ሓሳብ ይፈተን። ፊልም ኣቕላስያ ንመበል 46 ግዜኡ ኣብ ዝካየድ ዝነበረ ወርልድ ፈስቲቫል ሆስተን ኢንተርናሽናል ፊልም ኤንድ ቪድዮ ፈስቲቫል ንውድድር ተሓጽያ ነይራ። ኣብዚ ውድድር ተሳቲፋ ካብተን ንናይ መጨረሻ ደረጃ ንዝበጽሓ ሕጹያት ፊልምታት ክትከውን እውን በቒዓ እያ። ብቤስት ፎሬን ፊልም ተዓዋቲት ናይ ረሚ ኣዋርድ ተሸላሚት ድማ ኮይና። እዚ ግዜ እዚ ብ2013 ኣብ ዝነበረሉ ግዜ እዩ። እቲ ዝገርም ነገር ኣብዘን ዓመታት እዚአን ብትዕግስቲ ዝፈለመ ምዕዋት ናይ ረሚ ኣዋርድ ኣብ ደረጃ ናይ ዓለም ለኻዊ ማለት እዩ። በዚ ኣየዕረፈን፣ ልክዕ ኣብ ዓመቱ ይኸውን ኣሎ። ፊልም ኣቕላስያ ድማ ተዓዋቲት ናይዚ ኣዋርድ እዚ ክትከውን እያ በቒዓ። ፊልም ኣቕላስያ ልዕሊ 3000 ካብ ዝተፈላለየ ሃገራት ኣብ ዝተሳተፋሉ ናይ ውድድር እያ ናብተን ናይ መጨረሻ ዝሓለፋ 51 ፊልምታት ተረቋሒት ኮይና፣ ኣብ መጨረሻ ድማ ብክልተ ሽልማታት ተዓዋቲት ናይዚ መድረኽ ክትከውን ክኢላ ማለት እዩ። ካብታ ኣብታ ፊልም ዝተዓየየት ጽገ ተኽለሰንበት ብጫ ካብተን ኣለዋና ኢልና እንምክሓለን ዓባይ ኣርቲስት ናይ ሃገርና፣ ካብቶም ናይ መጨረሻ ዝተረቑሑ ሽዱሽተ በስት ኣክተርስ ክትከውን በቒዓ እያ። ስለዚ ድርብ ዓወታት እዩ ኣብ ልዕሊ ፊልም ኣቕላስያ ዝኸይድ ነይሩ ማለት እዩ። ኣብዚ ውድድር እዚ ኣብ ዩኬ፣ ኢታሊ፣ ፍራንስ፣ ካናዳ፣ ፊንላንድ ከምኡውን ጃፓን፣ ኣየርላንድ ተሳቲፈን ዝመጻ ብዙሓት ብሉጻት ፊልምታት ነይረን። ብዝተፈላለዩ ዘመናዊ ዕጥቅታት ዝተሳእለ ወይ ድማ ዘመናዊ ካሜራታት ዝተሳእለ ብዙሕ ባጀታት ዝፈሰሶ ልዕሊ ሚልዮናት ዝቑጸር ገንዘብ ዝፈሰሶ ነዚአን ፊልምታት እዚኣ ረቲዓ ብዝቀርጠወ ባጀት ሃይ ኳሊቲ ዝኾነ ስራሕ ብምቕራብ ፊልም ኣቕላስያ ካብዘን ሃገራት እዚአን ንዝተዋፅኣ ፊልምታት ረቲዓ እያ ናይ ቀዳማይ ደረጃ ብምሓዝ ብልፅቲ ናይ ፎሬን ፊልም በስት ፎሬን ፊልም ኣዋርድ ክትረክብ ክኢላ ማለት እዩ። እዛ ፊልም እዚኣ ከምቲ ኣብ ኣቐዲምና ዝገለጽናዮ ብፊልም ትዕግስቲ ብዳይሬክቲንግ ዝበለጸ ስራሕ ብምቕራብ ናይ ኣዋርድ ሽልማት ዝረኸበ ብዳንኤል ተስፋማርያም ሜዙራ ተደሪሳ ከምኡ ድማ ዝተኣልየት ስራሕ እያ ነይራ። እዛ ስራሕ እዚኣ ዋላ እኳ ኣብ ዩትዩብ ቻነላት እንተዘይተዘርግሐት ብኸፊሉ ግን ንሕና ብዝረኸብናዮ ማለት እዩ ኣድቨርታይዝ ናይታ ስራሕ ክንረክብ ክኢልና ኣለና። ናይታ ቆጫል ስራሕ እንታይ ትመስል ከዓ ስዒብና ከነርእየኩም ኢና ማለት እዩ። እንታይ ኮይኑ ደይኮ? ትምህርቲ ጸሊአዮ። ጽልልቲ። እዋእ፣ ይሓምና። እንታይ ትብሊ ነርኪ ትማሊ? ኣነ ከምኡ ይፈልጥን እየ። Non mi interessa። ግደፍኒ፣ ግደፍኒ። ንመስፍን ምስ ሞተ ትበኽየሉ የብሉ። ሰሚዕኪ ትብጻሕካ ተባሂሉ። መን ከምኡ ኢልካ? ሓማተይ ወይዘሮ ቁላስያ። ግን እንታይ እዩ ጸገም? እስከ ቀስ ኢልና ንረዳዳእ። ክንደይ ግዜ እሞ ክነግረካ እየ? እዛ ዘረባ እዚኣ ክንደይ ግዜ ክደጋግም? ኣነስ እንታይ ይጎድለኒ? መልክዕ፣ ትሕዝቶ። ዓንኬል ጥበብ። ጎባልል ፊልምታት ናይ ዓድና በዚ ኣይተሓጽረን። ካብ 2012 ኪደት ክሳብ እዚ በጺሕናዮ ዘለና 2015 ብዝተዓጻጸፈ መልክዑ ናይ ረሚ ኣዋርድ ሽልማት እንዳተዓወታ ሕጹያት ፊልምታት ይኾና ነይረን። ፊልም ናይ ኤርትራ ኤሪውድ ብዝብል ስያመ ዝፍለጥ ወይ ድማ ብኤሪትሪያን ፊልም ኢንዳስትሪ ዝፈረ ዝነበረ ፊቸር ሙቪ ኪንዮ ኣህጉራዊ ናብ ዓለም ለኻዊ ደረጃታት ተወዳዲሩ ሽልማት ኣብ ዝሓጽረሉ ዝነበረ ግዜ እዩ። እምበኣርከስ እንሆ ብሳልሳይ ደረጃ ድማ ፊልም ቬሎ ሕጽይቲ ናይዚ ውድድር ክትከውን ክኢላ ኣላ። ኣብ ኤርትራ ሙሉእ ብሙሉእ ብኤርትራዊ ዓቕሚ ዝፈረየት ኮሜድያዊት ፊልም ቬሎ ኣብ ሂውስተን ሕቡራት መንግስታት ኣሜሪካ ኣብ ዝእንገድ ዓመታዊ ኣህጉራዊ ፌስቲቫል ፊልም 2015 ናይ ወርቂ ሽልማት ሬሚ ኣዋርድ ረኺባ። Information is money። ክፈሊ ትንገሪ። በይ። ጸገም የለን፣ ጸገም የለን። ንናዚ ክብል ህይወተይ ክኸፍል እውን ፍቓደኛ እየ። ንመበል 48 ግዜኡ ኣብ ዝካየድ ዝነበረ እዚ ውድድር እዚ፣ ካብ ሽዑ ግዜ ንልዕሊ 3000 ፊልምታት ተሳቲፈን፣ ን43 ድማ ንሽልማት በቒዐን ማለት እዩ። ከምኡ ኸ ይከኣል ድዩ? ይከኣል እወ። እንተኾይኑ ዘይከኣል? ወደይ መብሬ ጽቡቕ ኣለኻ፣ ካልእ ቋንቋታት ከማን ወስኸሉ። ደራሲ ናይዛ ስራሕ እዚኣ ፊልም ቬሎ ስምኦን ሓጎስ ክኸውን ከሎ፣ ዳይሬክተር ናይታ ስራሕ ድማ እንሆ በተን ኣከታቲለን፣ ቅድም ኣቢለን ማለት እዩ፣ ካብ ትዕግስቲ ኣቕላስያ ዳይሬክት ብምግባር ዝተፈልጠ ኣብ ናይ ሽዑኡ ዓርሞሽሽ ዳይሬክተር ናይ ግዜኡ ዝነበረ ዳንኤል ተስፋማርያም ሜዙራ። እዚኣ እውን ብዳንኤል ተስፋማርያም ሜዙራ ዳይሬክት ዝኾነት ስራሕ ነይራ ማለት እዩ። ብግዚኡ ካብ ኣብ ሃገራት ኣፍሪቃ ካብ ዝፈርያ ዝነበራ እንኮ ናይ ኣፍሪቃ ዕውትቲ ፊልም ክትከውን በቂዓ ከም ዝነበረት ይዝከር እዩ፣ ፊልም ቬሎ ማለት እዩ። ጽሩራ ኣብ ዝወሃበሉ ዝነበረ ግዜ ብኮሚተ ገምጋሚት ኤርትራ፣ ፊልም ናይ ኤርትራ ማለት እዩ፣ ናይ መጀመርታ ንክልተን ፈረቓን ጽሩራ ኮኾብ ምዕታራ እውን ሽዑኡ ይዝከር እዩ። እዛ ፊልም እዚኣ ብህቡባት ተዋሳእቲ ፊልም ሃገርና ሄለን ሪያለ፣ ጓል ሪያለ፣ መብራህቱ ሰሎሙን፣ ሓፍትና ነፍሲሄር ስነ ጥበባዊት ወይኒ ሃረግ ሃይለ፣ ቢንያም ፍስሓጽዮን፣ ተኽሊት ሰለሙን፣ ከምኡ ድማ ስምኦን ረድኢ ወዲ ቀስሙ፣ ኣለም ረዘነን ካልኦት ዓበይቲ ስነ ጥበበኛታት ተዋሳእቲ ሃገርና ዘካተተት ፊልም እያ ነይራ። ኣብ ሲነማ ሮማ ኤሪትሪያን ብዝብል ስያመ ዝፍለጥ ናይ ዩትዩብ ቻነል ድማ ተዘርጊሓ ንረኽባ። ንምሉእ ትሕዝቶኣ ኣብዚ ቻነል እዚ ብምእታው ክንከታተላ ንኽእላ ኢና። ክፉእ ምስ ጽቡቕ፣ ነዊሕ ምስ ሓጺር፣ ሓላ ምስ ዑንዳ፣ ቀይሕ ምስ ጸሊም፣ ኣጁስ ከኣ ምስ ዶና ከምዚ ናተይን ናትክን ክኸውን ኣለዎ። ንምንታይ እባ እዞም መንእሰያትሲ ምርዖ ምስ ኣበሉ ቀልጢፎም ዝፋትሑ? ስለ ዘይተዛነዩ።